ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ቃንዛ ስምብራት ናይ ራህዋ ርእየት። እቲ መስተ ናብ ከብዝሕ ናባይ ምድዋል ኣመል ገይርዎ ዘሎ ወላዲየይ ብንግኡ ካብ ድቃሰይ ደዊሉ ኣበራቢሩኒ። ምስ ማማይ ተባኢሱ ዝኸውን ናይ ኣቦይን ኣደይን ናይ ንእስነት ፍቕራዊ ታሪኾም ንዝሰምዐ ወይ ንዝረኣየ ሰብ ሎሚ ከምዚ ኮይኖም ኢልካ ክትእምኖ ዝከኣል ኣይመስለንን። ክቕበሎ ኣይሓሰብኩን ነይረ። ገለ ካብ ልበይ ዝተበገሰ ኮይኑ ዝተሰምዓኒ ፍርዙን ስምዒት ግን ከልዕሎ ገይርኒ። ባባ ብመስተ ተሰኒፉ ብምንባሩ፣ ኣነ ድማ ባዕጊገ ብምንባረይ ክነግረኒ ዝፍትኖ ንዝነበረ ጉዳይ ክሰምዖ ኣይከኣልኩን። እታ እንኮ ዝተረድአኒ ነገር ምስቲ ኮልተፍተፍ ተሓዊስዎ ዝወጽእ ዝነበረ ድምጺ ብኽያት እዩ። ግዲ ብድሮ ወዲአዮ ደቂሰ ግን ወላ እውን ከብደይ ብሓዘን ሓሚሙ እምበር ንብዓተይ ሓንጊዱ ጸረር ከብል ኣይከኣልኩን። ወለደይ ጓል ከባቢ 8 ዓመት ኣቢለ እንከለኹ ንባባ እቲ ብዙሓት ሰባት ጨውዩ ከም ዝሓቐቐ ዝነገረሉ ናይ ስራሕ ሓላፊኡ ነበር ድሕሪ መንጎኦም ዝተፈጥረ ዘይምስምማዕ ሰኺሩ እንከሎ ኣብ ማእሰርቲ እንተዘየብልየካ ኣነ ኣይኮንኩን ኢሉ ስለ ዝፈከረሉ እዮም ንዓይ ምስ እንዳኮይ ገዲፎምኒ ብሸበድበደ ካብ ሃገር ጠፊኦም። ብዙሕ መከራ ኣሕሊፎም ድማ ኣብ ሃገረ ሸወደን ናይ ዕቑባ ዕድል ረኺቦም። ብድሕሪኡ ግን ፈጣሪ እንጀራ ሂቡ ነቶም መንጎኦም ዝነበረ ጽብቕቲ ፍቕሪ ኸሊእዎም። ጥዑም ወረኦም ካብ ዘይሰምዕ ዓመታት ሓሊፎም። ሕሉፍ ሓሊፍዎም ቅድሚ ሓደ ዓመት መንግስቲ ሸወደን ኣብ ገዛኹም ሰላም ስለ ዘየልቦ ንሓድሕድኩም ክትበኣሱ ስነ ኣእምራዊ ጸቕጢ ትገብሩሎም ስለ ዘለኹም ባዕልና ክንኣልዮም ኢና ብምባል ነቶም ክልተ ኣብ ስደት ዝተወለዱ ንኣሽቱ ኣሕዋተይ ኣሕዲጎሞም ነይሮም። ብኽንደይ ለመናን መጠንቀቕታን ኮለልን እዮም ተመሊሶምሎም። ብድሕሪ እዚ እውን እንተኾነ ግን ምበኣስ ኣይገደፍዎን። ብኣፈይ የውፅእዮ ዘይፈልጥ እምበር ምስ ውሽጠይ ዳርጋ ኩሉ ግዜ እዞም ሰባት ተፋቲሖም ንባዕሎም ንስድራኦምን ሰላም እንተዘውርዱ ምሓሾም እየ ዝብል። ሓቂ ንምዝራብ ብፍላይ ኣብዘን ዝሓለፋ 6 ዓመታት እቲ ኣብ ልዕሊ ወለደይ ዝነበረኒ ፍቕሪ ቀስ ብቐስ ካብ ልበይ ወፂኡ ተወዲኡ እዩ። ሰነፋት እዮም ኢለ ዛዚሞ እየ። ሓቂ እየ ድማ ንሶም እንተዘይሰንፉ እዚ ናተይ ህይወት ከምዚ ዓይነት ጸልማት ኣይምኾነን። ናቶም እውን ኣይምጸልመተን። ከም ዝመስለኒ ባባን ማማን ናብ ሸወደን ምስ ኣተዉ ውላድን ፍቕርን ብገንዘብ ጥራሕ ዝነብር ክመስሎም ጀሚሩ። እንሆ ድማ ከም ውጽኢቱ ኩሎም ነገራት ተባላሽዮም። እቲ ንዓይ ዝልእኹለይ መጠን ገንዘብ ክንዲ ዝበዝሐ ይብዛሕ ጥዑይ ህይወት ክገዝኣለይ ኣይከኣለን። ክፈትዎም እውን ኣይሓገዘንን። ከይተረድኣኒ ነቲ ስምዒት እዝን ክስምዐኒ ንሰዓታት ዝጥምት ኣብ መንደቕ መደቀሲ ክፍለይ ዝተንጠልጠለት ናተይ ናይ ወለደይን ናይ እዋን ቁልዕነተይ ስእሊ ኣዒንተይ ኣጨምቲለ ጠመትክዋ። ወለደይ ካብ ሃገር ቀቅድሚ ምውፅኦም ጓል ከባቢ 7 ዓመት እንከለኹ ዝተሰኣልናያ ስእሊ እያ። ባባ ንማማ ሓቒፍዋ፣ ኣነ ድማ ኣብ መንኮብ ባባ ተሓንጊረ፣ ኩላህና ኸኣ ከክንዲ ቃላይ ዝኸውን ፍሽኽታ ተኸዲንና እንከለና እያ ትርኢ። ህይወት ሽዑ ጥዕምቲ ነይራ። ዓለም እውን ሽዑ ጽብቕቲ ትመስለኒ ነይራ። ዓለም ግን ጸቢቓ ኣይትፈልጥን እያ። ጽብቕቲ መሲላ ደኣ ኣታሊላኒ እምበር ዓለም ጸቢቓ ኣይትፈልጥን እያ። ሻበይ ኣዒንተይ ካብቲ ስእሊ ኸይፈለኹ ድምፀይ ኣበሪኸ። መኾንሽን ክፉ ወረተኛ ህልሜን ባካፍልሽ ብከፍትልሽ ውስጤን ጥበብ አለሽ ብዬ ብሰጥሽ ጆሮዬን። ጥበብሽ ክፉ ነው፣ መርዘኛ ነው፣ ገዳይ፣ የስግብግብነት ጥሎ ማለፍ ጉዳይ። እኔ ብቻ ልቅደምልሻል ብሎ መቅናት፣ በምኞት መነውለል፣ መቃዠት፣ መጎምጀት፣ ውሸታም። እናበልኩ ክቑዝም ጀመርኩ። ክሓስቦ እንከለኹ ዘሪቱ ከበደ ነዛ ደርፊ ክትጽሕፋ እንከላ ብገለ ሰሊዃ ናብዚ ናተይ ህይወት ኣትያ ዝነበረት ወይ እውን ከይተፈለጠኒ ባዕለይ ጽሒፈ ዝሃብክዋ መስለኒ። ዓለም ክንድዚ ክፍእቲ፣ ሓሳዊትን መታለሊትን ምዃና ኣነ ጥራሕ እየ ዝፈልጥ። ምስ ህይወተይን ዓለምን ተጻሪፈ ከይወዳእኹ ሞባይለይ ኣብ ጎድነይ ኣብ ዓራት ተጋዲማ ኣብ ዝነበረትሉ ኮይና ቪቭ ዝብል ድምጺ ብምግባር ኣድህቦይ ሰረቐት። ሮባ ሓወይ እዩ ደዊሉ። ኣብ ሓደ ገዛ ኢና ንነብር። ገዛና ብዙሓት ክፍልታት ዘለዎም ገፊሕ ቪላ እዩ። ኣነ ኣብ ሰሜናዊ ጫፍ ኣብ ዘላ ጸቢብ ዝበለት ክፍሊ ክድቅስ እንከለኹ፣ ሮቢ ድማ በቲ ኣንጻር ጫፍ ኣብ ዘላ ግፍሕ ዝበለት ክፍሊ ይድቅስ። ሮቢ ናብ ማዕጾ ናይ ክፍለይ መጺኡ ዘይኩሕኩሐሉ ምኽንያት ኣብ መንጎ ክፍልታትና ዘሎ ርሕቀት ጥራሕ ዘይኮነ፣ ስሕት ኢለ "ንምንታይ ኳሕኲሕካኒ?" ኢለ ስለ ዝቑጥዓሉ እውን እዩ። ሮቢ ሓወይ ግን ጥዑም እዩ። ዋላ እውን ይቆጥዓሉ፣ ይቋየቆ፣ ይረብሾ፣ ፈጺሙ እዩ ዘይበኣሰኒ። ኣምላኽ ንዓይ ክሕሉ ዝለኣኾ መልኣኽ ደኣ ከይከውን። ሄሎ ሮቢ ሓወይ። ሓደራኺ ራህዊተይ። እንታይ ደኣ ተንሲእኻ ዲኻ? እወ፣ ንግሆ እንድየ ተንሲኤ ኣነ ደኣ። ቁርሲ እኮ ሓሊፍና እንድዩ። ንዕባ ምሳሕ ንስራሕ። ጠሚና እኮ። ኣቑሑ ምሕጻብ፣ ድኳን ምኻድ ገለመለ ናባይ ግደፍዮ። ኢልካ? እወ፣ ደሓር ከኣ ንቢኒ ሓንቲ ነገር ክሕግዘኒ ክጽውዖ ደልየስ ምሳና ክምስሕ ሓሲበ። ሕራይ መጻኹ ሮቢ ሓወይ። ሮቤል ወይ ሮቢ ጥራሕ እንተኢለዮ ሓጢኣት ዝገበርኩ ዝመስለኒ። ወላ እውን ሓሪቐ እንከለኹ ሮቢ ሓወይ እየ ዝብሎ። ብኸምኡ እየ ዝኸውን። ኣባይ ክጭክን ኣይክእልን። ኣብ ልዕለይ ንዝወረደ ጭራም እውን ይኹን በደል ክጻወር ኣይክእልን። ንነብሱ ከም በጃ ነብሰይ እዩ ዝሓስባ። ሮቢ ሓወይ እቲ ጠበቓ ነብሰይ። ሓደ ኣዝዮም ውሑዳት ሰባት ጥራሕ ዝፈልጥዎ፣ ኣነ እውን ዓባይ ምስ ኮንኩ ዝተምሃርክዎ ናይ ሮቤል ምስጢር ኣሎ። ሮቤል ንእንዳኮይ ናይ ስጋ ውሉዶም ኣይኮነን። እንዳኮይ ሓደ ውላድ ጥራይ እዮም ወሊዶም። ሓደን ብኻ ዘይተወልደ ክብሎ ዝደፍርን ቴድሮስ እዮም ወሊዶም። ንሮቢ ሓወይ ሓደ እዋን እንዳኮይ ብስራሕ ናብ ዓዲ ምስ ከድኩ፣ ብኣጋጣሚ ዘኽታማት ምዃኑ ምስ ፈለጥኩ፣ ምስ ኣዝማድ ብምዝርራብ እዮም ከም ውላዶም ከዕብይዎ ቃል ኣትዮም ኣምጺኦሞ። እዚ ፍጻመ መዓስ ምንባሩ ኣይፈልጥን እየ። ብርግጽ ግን ህጻናት እንከለና እዩ ክኸውን ዘለዎ። ኣነ ብወገነይ ወዲ ኣኮይ ኮይኑ እየ ዝፈልጦ። ናይ ስጋ ወዲ ኣኮይ ዘይምዃኑ ተምሃሪት ተሽዓይ ክፍሊ እንከለኹ እየ ፈሊጠ። ይዝከረኒ፣ ንኸባቢ ሰሙን ይኸውን ስንባደ ድዩ ሓዘን ኣይፈልጥን፣ ኣይትበልዕ ኣይትሰቲ ኮይነ ነይረ። እንዳኮይ ብሩኻት እዮም፣ ብፍላይ እኳ እታ መልኣኽ ሰበይቲ ኣኮይ። ቴድሮስ ዝመስል ኣረሜን ግን ከመይ ኢሉ ካብኦም ተወሊዱ ወትሩ እዩ ዝገርመኒ። ብዝኾነ ኣብ ቤት ኣኮይ ኣነ፣ ሮቢ ሓወይን ቴድሮስን ኢና ዓቢና። ኣነን ሮብን ናይ ገለ ኣዋርሕ ጥራሕ ፍልልይ ዘለዎም መሳቱ ክንከውን እንከለና፣ ቴድሮስ ግና ጸቢቑ እዩ ዝዓብየና። እቲ ብሩኽ ኣኮይ ከምህረና ብዝሓተትናዮ መሰረት፣ ደቂ 13 ዓመት ምስ ኮና፣ ንዓይን ንሮቤልን ናብ ሓደ ናይ ሙዚቃ ቤት ትምህርቲ ተመዝጊብና። ነቲ ሮቢ ናይ ልበይ መሓዛ እናበለ ዝጽዋዕ ሄርመላ እምበኣር ኣብኡ ኢና ተላሊናያ። ፍቕሪ ሰለስቴና ክንዮ ቤት ትምህርታዊ ሙዚቃ ከይዱ። ንምፍልላዮም ዘሸግሩ ክንከውን ግዜ ኣይወሰደልናን። ካብ ሳዋ ድሕሪ ምምላስና ንነዊሕ ደኣ ኣይቀጸልናን እምበር፣ ሮቤልን ሄርመላን ፍቕሪ ጀሚሮም ነይሮም። ግን ኣሕዋት ክኾኑ እዮም ተፈጢሮም። እቲ ጽቡቕ ነገሩ፣ ወላ እውን ድሕሪ በዓል ሓጺር ዕምሪ ፍቕራዊ ጉዕዞኦም፣ ናይ ልቢ መሓዙት ምዃን ኣየቋረጹን። ሄርመላ፣ ኣነን ሮቡን ካብ ዓዲ ድሕሪ ምውጻእና ነዊሕ ኣይጸንሐትን። ብመገዲ ባረንቱን ተሰነይን ኣቢላ ናብ ሱዳን ድሕሪ ምስጋር፣ ኣብ ካርቱም ንፍርቂ ዓመት ተቐሚጣ፣ ከምቲ ህዝብና ዝገብሮ ማእከላይ ባሕሪ ኣቋሪጻ፣ ናብ ኣውሮጳ ክትሰግር ዝፈተነቶ ፈተነ ኣይሰለጣን። ከም ብዙሓት ኤርትራውያን ኣሕዋት ኣብ ባሕሪ ተሪፋ። ብሞታ ልብታትና ተሰቢሮም፣ ብፍላይ እኳ ልቢ ሮቢ ሓወይ። ህይወት ከምኡ እያ። ምንባር ንዝግብኦ ትቐትል፣ ሓጎስ ንዝግብኦ ድማ ትሕዝን። እዚ መልኣኽ ሓወይ ንምሉእ ህይወቱ ከይተጸገነን ደጊሙ ምስ ሓጎስ ከይተራኸበን ከይተርፍ ፈሪሐ ነይረ። ሳላ ሜሪ ግን ዝሓወየ ይመስል። ሜሪ ናይ ነዊሕ እዋን መሓዛን ናይ ሓደ ዓመት ኣፍቃሪት ሮቢ ሓወይን እያ። እቲ ንነዊሕ እዋን ዘሳለየቶ ፕሮሰስ ሰሊጥዋ ኣብ ምብጋስ እያ ዘላ። ኣብዚ መዓልቲ ድማ ናይ ምፍናው ዓይነት ወጻኢና ክንዛጋዕ መደብ ነይሩና። ንዓይ ምስ ሮቢ ሓወይ ስራሕ ገዛ ምስራሕ ጥዑም እዩ። እናደረፈለይ፣ እናስሓቐንን እናሓገዘንን ከይተፈለጠና ድሮ ምሳሕ ሰሪሕና ወዲእና መኣዲ እናቐረብና፣ እታ ኣብ ጣውላ ተቐሚጣ ዝነበረት ሞባይለይ ብኢንስታግራም መልእኽቲ መጺኡኒ ከም ዘሎ ንምሕባር ድምጺ ገበረት። እቲ ኣብዛ ገሃነም ህይወተይ ሳጥናኤል እንተዘይኮንኩ እናበለ ሓድሽ ምንጪ ጭንቀተይ ኮይኑ ዝነበረ ሄኖግ እዩ ጽሒፉለይ። ሰይጣን ርጉም፣ ሳላ ሮቢ ሓወይ፣ እቲ እንጊሀ ካብ ባባ ዝተቐበልክዎ ጭንቀት ክሃፈለይ ግዲ ርእዩ ክሕድሰለይ መጺኡ። እቲ መልእኽቲ፣ ክድውለልካ ሓሲበስ ከም ዘይትቕበለኒ ስለ ዝፈልጥ ግን ክጽሕፈልካ ወሲነ። ብዛዕባ ንምሸት እትኽደንዮ ክዳን ክንዘራረብ ደልየ ስለ ዘለኹ ደውልለይ ዝብል ጽሑፍ ነበረ። ከም ቅብጸት ማዕጾ ሸውሃተይ ዓቐቕ ገሚሉ ክዕጾ ተፈለጠኒ። ሓሰኻ ደንበ ናብ ዝለምለመሉ ከም ዝተባህለ፣ ከም ኣመለይ ንዝገበረ ዘይብሉ ምስክናይ ሮቢ ሓወይ ገጭገጭ በልኩሉ። ከይበላዕኹ ክኸይድ ክሓድገኒ ከም ዘይክእል ስለ ዝፈልጥ፣ ንዘይበልዖ ካብቲ ዝሰራሕናዮ መግቢ ኣብ ብያቲ ከፊለ ብምውሳድ፣ ንሮቢ ስራሕ ከም ዘለንን ኣብ ክፍለይ ንበይነይ ክኸውን ከም ዝደልን ሓቢረ፣ ናብ መደቀሲ ክፍለይ ኣምራሕኹ። ንሄኖክ ብሮቢ እየ ዝፈልጦ። ሓደ ሰንበት ቅድሚ ሓደ ዓመት ኣቢሉ ይኸውን፣ ምስ ሓደ ሮቢ ዜማ ዝሰርሓሉ ህቡብ ደራፋይ ምሳና ክውዕሉ ዓዲምዎም ናብ ገዛና ምስ መጹ እየ ዝፈልጦ። ኣብ መፍረቕ ሰላሳታት ዝርከብ ንምርኣይ ደስ ዘየብል፣ ጸሊም፣ ሓጺርን በራሕን መንእሰይ እዩ። መልሓሱ ግን መዓር ጥብጥብ እያ። ኣብታ ኣብ ገዛና ዝወዓለሉ መዓልቲ፣ ሄኖክ ብፍልጠት፣ ጥበብን ርህራሀን ዝተመልአ ሰብ መሲሉ ኣታሊሉኒ። እዚ ኩሉ ንዓመታት ሰባት ይትረፉኒ ኢለ ንበይነይ ንብር ነቢረ። ነዚ እኩይ ግን ተኸፊተሉ ደኣ። ኣብ ፌስቡክ ዋዛታትን ልቦናዊ ጽሑፋትን ዛንታታትን ብምጽሓፍ ብዙሓት ሰዓብቲ ዘጥረየ እዩ። ህቡብ ሰብ እዩ። ተማሳጊንና ክንፈላለ እንከለና ኢንስታግራም ዝጥቀም እንተኾይነ ይሓተኒ እሞ፣ ከም ዝጥቀም ምስ ነገርክዎ፣ ናይ ኢንስታግራም ኣዕሩኽ ክንከውን ይሓተኒ። ተሰማሚዐ፣ ተኸታታሊየይ ኮይኑ፣ ተኸታታሊቱ ኮይነ። ንምሸት ብሞባይለይ ደርፊ እናሰማዕኩ ክድቅስ እናፈተንኩ ሞባይለይ ቪቭ ብምባል መልእኽቲ ከም ዝመጸኒ ሓበረትኒ። ሄኖግ ብኢንስታግራም ጽሑፍ ልኢኽለይ። ከም ናትኪ ጽባቐ እንተዝነብረኒ ናብ ኣምላኽ ኣብ ጌጋ ፕላኔት ከም ዘቐመጠኒ፣ ተቓላጢፉ ናብ ግቡእ ቦታይ ክወስደኒ ጥርዓነይ መቕረብኩ። ሓቂ ዘረባ ኣስሒቕኒ። ስሒቐሉ። ደጊምኒ፣ ደጊመ ስሒቐሉ። ብዛዕባተን ደድሕሪኡ ዘብዘብ ዝብላ ግን ዘይግደሰለን ኣዋልድ፣ ብዛዕባታ ናብ ሕትመት ቀሪባ ዘላ መጽሓፉ፣ ብዛዕባ ዘድንቕዎ ሰባትን ነዊሕ ኣዕሊልኒ። እንታይ ከም ዝዓነደኒ ኣይፈልጥን፣ ግን እመን ሓዲረዮ። ንጽባሒቱ ደጊምኒ፣ ብድሕሪኡ ሰሊስኒ፣ ረቢዕኒ፣ ቀጺልሉ። ኣነ ድማ ኣብ ነፍሲ ወከፍ መዓልቲ ጭራን ካብ እምነተይ እናሃብኩ፣ ኣብ ውሽጢ ሰሙናት ምሉእ ብምሉእ ኣብ ትሕቲ ቁጽጽር ወደቕኩ። እዚ ኩሉ ክንገብር ብዘይካና ካልእ ሰብ ከይፈለጠ እዩ፣ ወላ እውን ሮቢ ሓወይ። ሓደ ምሸት ኣብ ትሕቲ ቁጽጽሩ ምእታወይ ምስ ኣረጋገጸ፣ ተገሪሀን ሰኒፈን እንከለኹ፣ ናይ ዕርቃነይ ስእሊ ክልእኸሉ ይልምነኒ። እንታይ ኮይነ ኣይፈልጥን፣ ግን ንህይወት ካልእ ሕፍረት መከራን ዝድርበላ ተግባር ደኣ ገበርኩ። ልኢኸሉ። እንሆ ድማ ካብታ ዕለት እቲኣ ጀሚረ እቲ ርኹስ ፍጥረት ኣመሓዳሪ ናይ ህይወተይ ኮነ። ዝኣዘዘኒ እንተዘይገይረሉ፣ ነቲ ብእምነተይ ድዩ ብግርህነተይ ዝሃብክዎ ናይ ዕርቃን ስእለይ ናብ ህዝቢ ክዝርግሖ ምዃኑ ከፈራርሐኒ ጀመረ። ንዓይ ኣብ ዓለም ካብ ዘለዉ ሰባት እንኮ ዘገድሰኒ ሮቢ ሓወይ እዩ። ሮቢ ሓወይ ብዛዕባ ጉዳይ እንተፈሊጡ እንታይ ክስምዖ ከም ዝኽእል እውን ክግምት ኣይክእልን እየ። ሮቢ ሓወይ ከይሰምዕ ጥራሕ ናይ ጾታዊ ርክብ ጊላ ሄኖክ ተቐይረ። ተባዕታዊ ስምዒቱ ንምዕጋብ ስእሊ ኣብ ዝበለኒ ስእሊ፣ ቪድዮ ኣብ ዝበለኒ ድማ ቪድዮ ምልኣኽ መዓልታዊ ስርሐይ ኮይኑ። ሕልፍ ሓሊፍዎ ዝኣረሜን ሓያሎ እዋናት ብዘይድሌተይ ናብ ዓራት ሰቒሉኒ ናብ ጫፍ ናይ ነብሱ ጽላኣት ኣብጺሑኒ እዩ። ሕጂ እሞ ኸኣ ገንዘብ እውን ምሕታት ጀሚረሉ። ብሓዘን ተዋሒጠ ኣብ ሸው ዝበለ ናይ ሓሳብ ጸድፊ እናጋለብኩ ሞባይለይ ቪቭ ብምባል ናብ ውነይ መለሰትኒ። ንሲ ጽሒፍለይ፣ "ኣይትድውልን ኢኺ?" ናይ ምፍርራሕ መልእኽቲ እዩ። ድኽምቲ ምዃነይ ፈሊጡ እንድዩ ዘጉባዕባዓለይ፣ ዝገብሮ ኣይነበረንን። ክድውለሉ ነይርኒ። ሄሎ ጽብቕቲ። ሄሎ ወሀነኩ። በተን ከም ተፍቅረንን ከም ተኽብረንን ንዓለም ክትነግረለን ትውዕል ኣደኻን ሓብትኻን ክልምነካ፣ በጃኻ ሰላም ሃበኒ። በጃኻ ከም ዘይትፈልጠኒ ረስዓኒ። እንታይ ደኣ ዝቐትለኪ ዘለኹ ኣምሲልክዮ ክብርቲ በዓልቲ እንዳይ? ሄኖክ ጽብቕቲ እናኽብለኒ ዘይጽብቕቲ ምዃነይ፣ ክብርቲ እናኽብለኒ ዘይክብርቲ ምዃነይ ይዝክር። ድምጹ የፈንፍነኒ እዩ። ዋዛታቱ ሕማቕ ሽታ ኣለዎም። ሞት ኣብ ቅድሚ እዚ ስቓይ ወላ ሓደ እዩ ዘይኮነ። እንተ ትቐትለኒ ምሓሸኒ። ስምዕኒ፣ ስምዕኒ፣ ነታ ኣብ ኢንስታግራም ኣብ ዘላ ስእልኺ ተኸዲንክያ ዘለኺ ክዳን ጌርኪ ኢኺ ትመጺ። ካልእ ተኸዲንኪ ከይርእየኪ። ወዲኤ ኣለኹ። ኣብ እዝነይ ዓጺኒ። እኽልቲ ጓል ካብ ዝኸውን ዝተሓጎስኩለን መዓልታት ይቑጸራ እየን። ካብ ቁጽሪ ኣጻብዕቲ ሓንቲ ኢደይ ኣይሓልፋን። ዓመትን መንፈቕን ኣቢሉ ይገብር። ሓደ ንግሆ ናይ ሓጎስ መንፈስ ነጊድኒ ነይሩ። ፍሽኽሽኽ ክብል ውዒለ፣ ክዳነይ ቀይረ፣ ንበይነይ ከተማ ከይደ ተዛዊረ። ብዙሓት ስእልታት ተሳኢለ ንገዛይ ተመሊሰ። ንሓንቲ ካብተን ሽዑ ዝተሰኣልክወን ስእልታት ድማ ኣብ ናይ ኢንስታግራም ሕሳበይ ጠቂዐያ። ሄኖክ ብዛዕባ እዩ ዝዛረብ ነይሩ። ሓደ መዓልቲ ንገዚፍ ኣጡባተይ ስለ ተርኢ ነታ ስእሊ ብፍሉይ ከም ዝፈትዋ፣ ካልእ መዓልቲ ድማ ነታ ክዳን ተኸዲነ ምስኡ ክረአን ኣብ ቅድሚ ካልኦት ኣዕሩኽቱ ገዘፍቲ ኣጡባት ዘለዋ ኣፍቃሪት ስለ ዘላቶ ክሕበን ከም ዝደሊ ነጊርኒ። ደስ ኣይበለንን ጥራይ ዘይኮነ ኣፈንፊንኒ። ነታ ስእሊ ካብ ኢንስታግራም ክድምስሳ፣ ነታ ክዳን ድማ ከቃጽላ ምዃነይ ነጊረዮ። ከም ኣመሉ በታ ልምድቲ ምፍርራሕ ሒዝኒ። ነዛ ዘረባ እናኽዝክር ዘይከም ክፋል ኣካላተይ ኣጡባተይ ብፍሉይ የጽልኣኒ። ቆሪጸ ክድርብዮም ይደሊ። ሓቒቖም ክጠፍኡለይ ይምነ። ናብቲ ንመፋነዊ ሜሪ ዝተመደበ ናይ ምዝንጋዕ መደብ ክመጽእ ምዃኑ ምስ ፈለጥኩ፣ ከጨንቐኒ ምዃኑ ገሚተ ነይረ። ግምተይ ቅኑዕ ነይሩ። ብቐትሪ እኳ ደኣ ጀመረኒ። ብዘይካ ቢኒ፣ ኩሎም እቶም ናብቲ መደብ ተዓዲሞም ዘለዉ ናይ ሮቢ ሰባት ዝፍቶ የብሎምን። ሮቢ ሓወይ ግን እዚ ኩሉ ጽቡቕስ ኣዕሩኽ ዘይኮንሉ። እንተ ኣነ እሞ ዝዘናጋዕ ዘለኹ እናመሰልኩ ክሓርር ምሕዳረይ እዩ። ድሮ ሄኖክ ከም ኣመሉ መስተ ክሰትን ጸገግዕ ክብለንን ከፈራርሐንን ክሓድር እዩ እናበልኩ ምጭናቕ ጀሚረ። እዚ ናተይ መከራ ልክዕ ከም ሞት ሕጹይ ዓው ኢልካ ዘይብከዮ ሕሉፍ ስቓይ እዩ። ግዜ ክርኢ ናብ ሞባይለይ ምስ ጠመትኩ ብዛዕባ ሄኖክ ክሓስብ ግዜ ተዓዚሩ። ድሮ ሰዓት 5 ናይ ምሸት ኮይኑ ነበረ። ኣይቆረስኩን። ንምሳሕ ዘቐረብክዎ መግቢ ከይለኸፍኩሉ እዋን ድራር ኣኺሉ። ጥሜት ኣሰኒፍኒ። ነብሰይ ረሸሽ ክብለኒ ይፍለጠኒ ነይሩ። ግድን ክበልዕ ከም ዘለኒ ምስ ውሽጠይ ተረዳዳእና። ነታ ብኻልእ ብያቲ ተኸዲነያ ዝወዓልኩ መግቢ ዝሓዘት ብያቲ ከፊተ ንእሽተይ ኩላሶ ኣልዒለ ክበልዕ ጀመርኩ። ኣማሲኡ ኣነ መደቀሲየይ እንከለኹ ሮቢ ሓወይ ኣብ ክፍሉ ኮይኑ ደዊሉ ንቢንን ንሜርን ክንማልኦም ስለ ዝኾና ቀልጢፍና ተደሪርና ክዳውንትና ክንቀያየር ከም ዘለና ይነግረኒ። ተሰማሚዐ። ካብ ክፍለይ ወጺኤ ድራር ቀሪበ። ተደሪርና ነብስና ተሓጺብና ሮቢ ሓወይ ነቲ ዓብዪ ውራይ እንክህልዎ ጥራሕ ዝኽደና ተብለጭልጭ ጸላም ባድልኡ ተኸዲኑ ክምዕርግ እንከሎ ኣነ ድማ ነታ ሄኖክ ክለብሳ ዝገደደኒ ጸላም ክሳብ እግረይ ትበጽሕ ክንሳ ክሳብ ሰለፈይ ዝበጽሕ ጨዳድ ዘለዋ ቀሚሽ ተኸዲነ ኣመንዝራ መሰልኩ። ብድሕሪ እዚ ሮቢ ሓወይ ማኪንኡ ተንሲኡ ናብ እንዳ ቢኒ ብምእንፋት ካብ ገዛ ኣውጸና። ብዘይካ ገለ ውሑዳት ኣዕሩኽ ሮቢ ሓወይ ደረፍቲ፣ ተዋሳእቲ፣ ህቡባት ወዘተ እዮም። ክሰግደሎም ዝግባእ ኣምለኽቲ ዝኾኑ እዩ ዝመስሎም። ሓቆም ከኣ ጨርቀን ደርብየን ዝዓብዳሎም፣ ሕቖአን ሰይረን ዝሰግዳሎም ኣምለኽቲ ኣለዋኦም። ኣነ ግን ኣይፈትዎምን እየ። ኣብቲ ክንዘናግዐሉ ዝተመደበ ቦታ ምስ ኣተና፣ ኣብቲ ብቕርጺ ግፍሕ ዝበለ ፊደል ሀ ዝቖመ ሶፋ፣ ሮብን ሜርን ኣብ ማእከል፣ ኣነ ድማ ኣብ መንጎ ሄኖግን ቢንን ብሓደ ጫፍ ተቐመጥና። እግርና ከይኣተና፣ እቲ ከም ሰይጣን ዝሪኦ ዝነበርኩ ሄኖክ ፍሽኽሽኽ እናበለ ጨው ዘይብሉ ዋዛ ክዋዘ፣ ጸኒሑ መስተ ክሰቲ ክደፋፍአኒ ምስ ጀመረ፣ ካብቲ ገሚተዮ ዝነበርኩ ዝኸፍአ ለይቲ ክኸውን ምዃኑ ተረድኣኒ። ዝገብሮ ግን ኣይነበረን፣ እንትርፎ ሕጉስቲ ምምሳል። ብዘይካይን ብዘይካ ቢንን ኩሎም ኣብቲ ጣውላ ዝነበሩ ሰባት ሕጉሳት ይመስሉ ነይሮም። ጣውላና ብዝተኸፍተ ደርፊ ዝስዕስዓ ኣድነቕቲ ኣዕሩኽ ረቢ ሓወይ መሊኣ እያ። ቢንን ሄኖግን ከም ዘይፋተዉ ክልቲኦም በብወገኖም ነጊሮምኒ ነይሮም እዮም። ዘየፋተዎም ምኽንያት እንታይ ምዃኑ ግን ኣፍልጦ ኣይነበረንን። ጣውላና ምስ ተሳዕሳዒትን እናኣህለኸት ግዜ ተሓምቢቡ ኣጋ ወጋሕታ ኮነ። ብጭቕጭቕ ሄኖግን በቲ ናይ ሕርቕርቖት ኣምሲለ ዝግልብጦ ዝነበርኩ መስተን ኣዒንተይ ሕውዝውዝ ክብለኒ ይፍለጠኒ ነይሩ። ሄኖክ ከኣ ተቋየቑ ኣይርብርብን እዩ፣ ሃዲዱ ኣይርብርብን እዩ፣ ሕማቕ ሰብ ኮይኑ እውን ኣይርብርብን እዩ። ኣብ ጣውላ ብሰላሕታ ምጭቕጫቕ ግዲ ሸልችይዎ ኣብ ሽቓቕ ኮይንና ክንዘራረብ ብምባል ብኢደይ ወጢጠ ተስኣኒ። እምቢ ክብሎ ኣይክእልን እየ። ደው ምስ በልኩ መስተ ኣብዚሐ ዳርጋ ሰኺረ ከም ዝነበርኩ ተረድኣኒ። ኣብ ብተዛማዲ ጸላም ዝዓብለሎ ቦታ ግዲ ጸኒሐ ናብ ሽቓቕ ምስ ኣተና፣ ኣዒንተይ ነቲ ድሙቕ ጻዕዳ ብርሃን ናይቲ ሽቓቕ ምጽዋር ሰኣናኦ። ኣዒንተይ ኣጨምቲለ እናሰጎምኩ እንከለኹ ዘይተጸበኽዎ ተረርቲ ኣጻብዕቲ ብጎረረይ ክሓንቀኒ ተፈለጠኒ። ተቓላጢፈ ብዘለኒ ሓይሊ ፈንጺገ እንተረኣኹ ሄኖክ ዝሓንቀኒ ነይሩ። ጭካነ ብዝተመልኦ ድምጺ፣ "ኣቲ ኸልቢ፣ እንታይ ኣሚንኪ ኢኺ ትእዛዘይ ምኽባር ትኣብዪ ዘለኺ? ሎሚ ዘመኽንኺ መኽኒኺ ምሳይ ከም ትሓድሪ ትገብሪ ኣይኮነን ድማ?" ገለ ኣብቲ ሽቓቕ ዝነበሩ ሰባት ኣብ መንጎና ብምእታው እንተዘየጋላግሉኒ፣ በቲ ዝሓንቀንን ዝሓቑነንን ርእሰይ ስሒተ ክወድቕ ግዜ ኣይምወሰድኩን። ሓንቲ ግዝፍ ኢላ ሽጋራ ኣብ ኢዳ ዝሓዘት ኢትዮጵያዊት ናብ ሓደ ጫፍ ናይቲ ገፊሕ ሽቓቕ ሒዛትኒ ድሕሪ ምጽጋዕ ክትዘራረበኒ ጀመረት። "ምንድን ነው የኔ ቆንጆ? ምን ተፈጥረ?" "ምንም፣ ዝም ብለን አይትጫወትን ነው።" "የምርሽ ነው? እንድልግድሽ ነበር እኮ። ትተዋቀያለች? ፖሊስ እንጥራ። እወ፣ መጠጥ ኣብዛ እኔ ፍቅረኛ እኮ።" ዝተፈጥረ ጸገም እንተሃልዩ ንድሕነተይ ፖሊስ ክንጽውዕ እያ ሓቲታትኒ። ኣነ ግን ምስጢረይ ክዕቅብ ጥራሕ ጸገም ከም ዘየለን ሄኖክ ድማ መስተ ዘብዝሐ ኣፍቃሪየይ ምዃኑ ሓስየያ። ወላ ሓስየ ምዃነይ እናፈለጥኩ ንሄኖግ ኣፍቃሪየይ ምባለይ ግን ኣፈንፊንኒ። ፎእ እምበሪ ሄኖግ ገጹ ተሓጺቡ መስትያት ገጹ ድሕሪ ምርኣይ ኣመልካቲቶ ጻብዑ ናባይ ብምምልካት፣ "ዘየዋጸ ከይትስርሒ፣ ንዕ ቀልጥፈ ኣርክብኒ ሕጂ" ኢሉ ድሕሪ ምፍካር ካብ ሽቓቕ ወጺኡ ናብ ጣውላና ኣምርሐ። ኣነ ድማ ነታ ካብ ቦታኣ ተኣልያ ናብ ኣፍ ልበይ ወሪዳ ዝነበረት ነቲ ዝጸልኦ ናይ ክሳደይ በሰላ ዝሸፈነት ፕላስተር ናብ ምምዕርራይ ኣተኹ። ኣዝየ ተረቢሸ ነይረ። ገጸይ ምስ ተሓጸብኩ ግን ቁሩብ ዝሓሸኒ መሰለኒ። መስትያት እናረኣኹ ንሄኖክ ብፖሊስ ከትሕዞ ሓሲበ ነይረ። ምስጢረይ ንፋስ ከይህበለይ ፈሪሐ ግን ከእስሮ ከም ዘይብለይ ወሰንኩ። ጸኒሐ ኩሉ ነገር ንሮቢ ሓወይ ክነግሮ ሓሲበ። ግን ከኣ በቲ ሓደ እንታይ ክብል እዩ ብምባል በቲ ካልእ ድማ ሓወይ ኣብ ባእሲ ከይኣቱ ሰጊኤ ገደፍክዎ። ኣብቲ ሽቓቕ ነዊሕ ግዜ ብምግባረይ ስለ ዘሰከፈኒ ድማ ገፈፍ እናበልኩ ናብቲ ገሃነም ኮይና ክትስምዐኒ ጀሚራ ዝነበረት ጣውላ ኣምራሕኩ። ካብ ሽቓቕ ወጺኤ ናብ ጣውላና ንምምላስ ኣብ ፍርቂ መገዲ ምስ በጻሕኩ ቢኒ በዚ መጺኣ ከይበልክዎ ብመንኮበይ ደፊኡ ደው ኣበለኒ። ብርግጽ ሰኺሩ እዩ ነይሩ። ቢኒ ካብ ኣዕሩኽ ረቢ ሓወይ እቲ እንኮ ዝግባእ ክብሪ ዝህበኒ ሰብ እዩ። ሽዑ ግን ኣጠማምትኡን ኣዘራርብኡን ፈጺሙ ተቐይሩኒ። ተሓቢኡ ነቲ ዘጋጠመ ኩሉ ዝረኣየ ኮይኑ ስለ ዝተሰምዐኒ ይመስለኒ፣ እቲ ዝሒልለይ ዝነበረ ሕርቃነይ ብቕጽበት ክምለስ ተፈለጠኒ። ቢኒ ሰንከልከል እናበለ፣ "ክሳብ ክንድኡ ናይ ምስዓም ህርፋን እንተ ነይሩኪ፣ ብዙሓት ካልኦት ኣወዳት ነይሮምኺ እዮም። እንተተረዲኡኪ፣ ምስ እንዳ ጓሓፍ ኢኺ ክትሰዓዓሚ ጸኒሕኪ" ብምባል ነደረለይ። ኣነ ድማ ድምጸይ ዓው ኣቢለ፣ "ብመጀመርታ ኣይገድሰካን እዩ፣ ደሓር ድማ እንዳ ጓሓፍ ንስኻ ኢኻ። ንዓይ እሞ ረስዓኒ። ናባኻ ክትቀርብ እትደሊ ጓል ኣብ ዓለም ምሉእ ክትረክብ ኣይትኽእልን ኢኻ። ናብ ጥቓይ ከይትቐርብ፣ ከይትዛረበኒ" በልክዎ። ንሄኖክ ዝረኸብኩ መስሊኒ ነድሪ ኣውጻእኹ። ብድሕሪኡ ኣይተዛረበንን፣ ኣነ እውን ኣይተዛረብክዎን። ንሱ ናብ ሽቓቕ፣ ኣነ ድማ ናብ ጣውላና ነናብ ኣንፈትና ሰጎምና። ናብ ጣውላና ምስ ተመለስኩ ሄኖክ ከምዛ ዋላ ሓደ ነገር ዘየጋጠመ ፍሽኽሽኽ እናበለ ምስ ገለ ካብቶም መሳትይትና ክስዕስዕ ጸኒሑኒ። ሮባ ሓወይን ኣፍቃሪቱን ድማ ኮፍ ኢሎም ጸጸኒሖም እናተሰዓዓሙ ይስዕስዑ። ናይ ሮቦ ድህቦ ኩሉ ግዜ ናባይ ጥራሕ ክኸውን ይብህግ እኳ እንተነበርኩ፣ ምስ ሜሪ ክኸውን እንከሎ ግን ክርስዓኒ እዩ ዝደሊ። ናይ ሜርን ሮብን ፍቕርን ውህደትን ምኹላፍ ሓጢኣት ኮይኑ ስለ ዝስምዓኒ፣ መን ኣጆኺ ከም ዝብለኒ ኣይፈልጥን፣ ግን ነቲ ሄኖክ ኣብ መኻኒኺ ምሳይ ሕደሪ ዝበለኒ ከም ዘይገብሮ ምስ ነብሰይ ተሰማሚዐ እየ። ቢኒ ናብ ሸቓቕ ካብ ዝኸይድ ብገምጋም ልዕሊ ፍርቂ ሰዓት እኳ ገይሩ እንተነበረ፣ ዛጊት ግን ኣይተመልሰን። ድሮ ሰዓት 5 ናይ ንግሆ ኮይኑ ስለ ዝነበረ፣ ንሜሪ ገዛ ውሰድና ብዝብል ገጽ ምልክት ገበርኩላ። ሮቡ መስተ ኣብ ዝሰትየሉ ሜሪ እያ መኪና ትመርሕ። ንስሙ ደኣ ትጥዕም ትኸውን እምበር፣ ዳርጋ ኣልኮል ኣይትሰትን እያ። ንገዛና ምስ ተመለስና ክንድቅስ ስለ ዝነበረና፣ ሮቦን ሜርን ናብ ክፍሎም፣ ኣነ ድማ ናብ ክፍለይ ተፈላለና። እንተወሓደ ክሳብ ፍርቂ መዓልቲ ክንድቅስ ምዃንና ዳርጋ ርዱእ እዩ ነይሩ። እንተኾነ ግን፣ እቲ ከጋጥም ዝሓደረ ዕግርግር መመሊሱ ናብ ሓሳበይ እናመጸ ስለ ዝረበሸኒ ክድቅስ ኣይከኣልኩን። ሓቀየ ኸኣ እንታይ ዘየጋጠመ ሕማቕ ዶ ተሪፉ እዩ? ንቢኒ ኮርየዮ። ምስ ሄኖክ ኣብ ምፍኽኻር ኣቲና ጥራሕ ዘይኮነ ተሓናኒቕና። ንምሸቱ ድማ ድሕሪ ዓመትን ገለን ንመጀመርታ ግዜ ካብ ትእዛዝ ሄኖክ ወጽየ። ነቲ መስተ መምስ ኣብዝሐ ደዊሉ ዘጨንቐኒ ወላድየይ ደዊለ ከጨንቖ ሓሲበ ነይረ፣ ግን ኣይገበርኩዎን። ደርፊ ክሰምዕ ክረጋጋእ ፈቲነ፣ ኣይቀንዓንን። ጸጸኒሐ ሄኖክ ንዕርቃነይ ኣብ ፌስቡክ ዘርጊሕዎ ዶ ኣይዘርግሖን ንምርግጋጽ ሞባይለይ ይኸፍት ይዓጹ። ኣይዘርግሖን። ክዝርግሖ ኣብ ዝውስነሉ ግን ኩሉ ኣብ ኢዱ እዩ። ብኽልቲኦም ከብድታት ኣእዳወይ ንገጸይ ሸፊነ፣ ብገለ ተኣምር ራህዋ ግርማይ ምዃና ገዲፈ፣ ካልእ ሰብ ክኸውን ይምነ። ከምኡ ዝበሃል ነገር ግን የለን። ከምዚ እናገበርኩ ግዜ ከይዱ። ከይደቀስኩ ሰዓት 2 ናይ ድሕሪ ቀትሪ ኮይኑ። ኣብ ከምዚ ዓይነት ናይ ጭንቀት ሃዋህው ክኣቱ እንከለኹ፣ ሓደ ነብሰይ ኣድኪሙ ንምድቃስ ዝጠቕመኒ ኣሰካፊ ልምዲ ኣለኒ። ሴጋ። ቅድሚ ገለ ዓመታት ሓደ ሓኪም ኣብ ዩቲዩብ ግብሪ ሕቡእ ወይ ሴጋ ንጥዕና ጽቡቕ ምዃኑ፣ መናእሰያት ድማ ብዝጥዕሞም መገዲ ባዕሎም ነንባዕሎም ጾታዊ ስምዒት ንምዕጋብ ክጥቀምሉ ዝኽእሉ ሜላ ምዃኑ ክምህር ምስ ረኣኽዎ ንመጀመርታ ግዜ ፈቲነዮ። ሓቂ ንምዝራብ ድማ ሽዑስ እቲ ዶክተር ሓቂ ነይሩ። ብድሕሪኡ ግን ብፍላይ ሄኖክ ዝበሃል ሰብ ናብ ህይወተይ ምስ ኣተወ ኣብ ግጉይ መዓላ ከውዕሎ ጀሚረ። ከም መውጽኢ ጭንቀተይ፣ መድከሚ ነብስን ምስ ምንዋሕ ግዜ ድማ ወልፊ ኮይኑኒ። ድሕሪ ምውዳኡ ነብሰይ ክጸልኣ ስለ ዝገብረኒ ናይ ሴጋ ውልፍቲ ካብ ዝኸውን፣ ካብ ሰባት ፈጺመ ክርሕቕ፣ ግልልቲ ክኸውን ተገዲደ። እቲ ሮቦ ሓወይ ናይ ማዕጾ ክፍለይ መጺኡ ከኳሕኩሐኒ ዘይደልየሉ ሕቡእ ምኽንያት እምበኣር እዚ እዩ። ብዙሓት እዋናት ክገድፎ ፈቲነ፣ ኣይተዓወትኩን። እኳ ደኣ ካብ ግዜ ናብ ግዜ፣ ካብ ሓደ ናብ ክልተ፣ ናብ ሰለስተ፣ ኣርባዕተ፣ ሓሙሽተ ሻዕ ኣብ መዓልቲ ክሳብ እናበለ መጺኡ። ኣብታ ረባሺት መዓልቲ እውን ካልእ ፍታሕ ክሓስብ ኣይከኣልኩን። ነብሰይ ኣድኪመ ክድቅስ ነይርኒ። ብቕጽበት ከኣ ድኻም ዘስዕቦ ከቢድ ድቃስ ወሰደኒ። ንምሸቱ ኣነ ደቂሰ እንከለኹ፣ ሜሪ መግቢ ሰሪሓትልና ስለ ዝኸደት፣ ሮቡ ከም ኣመሉ፣ "ተደረሪ" ክብል ደዊሉ ኣበራበረኒ። ካብ ክፍለይ ክወጽእ ድሌት ኣይነበረንን። ብርቱዕ ጥሜት ይስምዓኒ ስለ ዝነበረ ግን ተንሲኤ። እናተደረርና ሮቢ ከዛርበኒ ፈቲኑ ነይሩ። ዕጽው ዕጽው ስለ ዘበልክዎ ግን ኣቋሪጽዎ። ምስ ጸገብኩ፣ ኢደይ ተሓጺበ ናብ ክፍለይ ተመለስኩ። ኮቦርታይ ተጠቕሊለ ድማ ከም ብሓድሽ ናብ ከቢድ ድቃስ ኣተኹ። ሰንበት ንግሆ ካብቲ ወትሩ ዝትንስኣሉ ግዜ 3 ሰዓት ኣቐዲመ ተባራበርኩ። ነቲ ብሰንኪ ሄኖክ ዝተላዕለ ጭንቀትን ነቲ ብሰንኪ ምብዛሕ መስተ ዝመጸ ሕማምን ኣብ ድቃሰይ ገዲፈዮም ተንሲኤ። ብርግጽ ሕሽኒ ነይሩ። ኣብ ዓራተይ ኮፍ ኢለ ኣብ ፊተይ ኣብ መንደቕ ኣብ ዝተንጠልጠለ ዓቢ መስትያት ንምስለይ ብምዕዳው ይሪኦ ነበርኩ። መልኣኸይ ሃዲሙ ካልእ ሰብ እየ መሲለ። ሃንደበት ቅድሚ ሓደ ዓመት ኣቢሉ ቢኒ ንዓይን ንሮባ ሓወይን ግድን ክትነብዋ ኣለኩም ኢሉ ዘርኣየና ኣብ ትሕቲ ጽባሕ ዘፍርሓ ዝብል ኣርእስቲ ብሓንቲ ኮኾብ ተስፋልደት እትበሃል ጸሓፊት ዝተጻሕፈት ናይ ፌስቡክ ዛንታ ዘከርኩ። እታ ዛንታ ከምዚ እያ። ሓደ ርኹስ ወዲ ንሓንቲ እድብቲ ጓል ኣብ ፍቕሪ ኣእትዩ ድላዩ ክትገብረሉ ከም ትኽእል ምስ ገበራ፣ ናይ ዕርቃና ምስልታት ክትህቦ ይልምና። ደሓር ተገልቢጡ ስእልታት ክዘርግሕ እየ እናበለ የፈራርሓ፣ የሰክፋ፣ የሕፍራ፣ ዝርንዛሕ የንብዓ፣ ንህይወታ የበላሽዎ። ኣብ መወዳእታ ግን ድላይካ ግበር ኢላ ምስ ነብሳ ትዕረቕ። እታ ዛንታ ዳርጋ ምሉእ ብምሉእ ነዚ ናተይ ዛንታ እያ እትመስል። ብዘይካ ናተይ ህይወት ቅድሚ እዚ ጉዳይ ቅድሚ ብዙሓት ዓመታት ዝተበላሸወ ምንባሩ፣ ካብ ስድራይ ካብ ዝፈላለ ጥራሕ ሰለስተ ርብዒ ካብ ዕድመይ ኮይኑ። ቴድሮስ ወደኮይ ካብ ብተደጋጋሚ ዝዕምጸኒ፣ ኣብ ክሳደይ በሰላ ካብ ዘቐምጠለይ ዳርጋ ፍርቂ ዕድመይ ኮይኑ። ካብ ሃገረይ ወጺኤ ጽሩብ ብሓወይ ካብ ዝኸውን 6 ዓመት ምስ ሞት ዝቑጸር ታሪኽ እዩ። ውሽጠይ ግን ነዚ ብድሆ እዚ እንተሰጊርክያ ታሪኽኪ ክትቅይሪ ትኽእሊ ኢኺ ይብለኒ ነይሩ። ናብ ቤተ ክርስቲያን ካብ ዘይከይድ ነዊሕ እዋን ኮይኑ እዩ። ሽዑ ግን ሃንደበት ክኸይድ ደለኹ። ኣርማድዮ ከፊተ ነተን ተጠቂመለን ዘይፈልጥ ጸዓዱ ነጸላ፣ ዕጥርጣር ሻርባ፣ ነዊሕ ጎና፣ ርጉድ ዝበለት ካናቴራን ጎልፎን ኣብ ዓራተይ ኣቐሚጠ ናብ መሕጸቢ ነብሲ ኣተኹ። ንግሆ ንግሆ ኣብ ቀጽሪ ቤተ ክርስቲያን ኮፍ ኢለ ህይወተይ ከሰላስል ካብ ዝጅምር ሓሙሽተ መዓልቲ ሓሊፎም። ኣብዘን ናይ ሓሙሽተ መዓልታት ናይ ነብሲ ዝርርብ ጻንሖተይ ህይወተይ ሕማቕ ምዃኑ እምበር እንታይ እንተገበርኩ እየ ክሓይሽ ዝኽእል ኢለ ሓሲበ ከም ዘይፈልጥ ተረድኣኒ። እታ ኣብ ዓለም ካብ ዘለዉ ሰባት ብምሉኦም ኣነ ጥራሕ ዝጭነቕ ዝመስለኒ ዝነበረ ጌጋ ምዃኑ ተረድኣኒ። ህይወተይ ጥራሕ ዘይኮነ ህይወት ረቦ ሓወይ እውን ምስ ናተይ ብማዕረ ከም ዝተሃስየ ዝያዳ ተረድኣኒ። ኣብዚ ዘለኹዎ ዕድመ ወለደይ ይሕመቑ ይንፍዑ ንጽባቐ ህይወተይ ክጸልውዎ ከም ዘይግባእ ተሰወጠኒ። ኣብ ትሕቲ ክዳነይ እንታይን እንታይን ክፋላት ኣካላተይ ከም ዘለዉኒ ዘይፈልጥ ሰብ ከም ዘየልቦ ኣስተውዒለ። ናተይ ዝብሎ ሞያ፣ ሃብቲ፣ ሰላም፣ ጥዕና፣ ሓጎስ፣ ብሓፈሻ ድማ ህይወት ከም ዝግብኣኒ ተረዲኡኒ። ነቲ መንገዲ ህይወት ንምጅማር ዘድልየኒ ዝዓበየ ስጉምቲ ሕድገት ምዃኑን ንመጀመርታ ንነብሰይ ብድሕሪኡ ድማ ንባባን ማማን ንቴድሮስን ሄኖግን ይቕረ ክብል ከም ዝግብኣኒ ደምዲመዮ። ናይ ኣጋ ምሸት ጥዑም ኩነታት ኣየር ኣዲስ ኣበባ እናስተማቐርኩ ካብ ቤተ ክርስቲያን ናብ ገዛይ እናተመለስኩ ቢኒ ኣብ ሓሳበይ መጸኒ። ኣሰላሲለ ክውድእ ኢለየ ዘይደወልኩሉ እምበር ኣብ ሓሳበይ እዩ ቀንዩ። ብዘይካ ረቦ ሓወይ ዋላ እውን እናሓረቕኩ ዝቐርበኒ ከም ሓብቱ ዝከናኸነኒ በዲለዮ ክንሰይ ብዘይ ይቕረ ዝሓድገለይ ክዛረብ ኣብ ዝፍትነሉ ጽን ኢሉ ዝሰምዓኒ ሰብ እንተሃልዩ ቢኒ ጥራይ እዩ። ንረቦ ሓወይ ምንጋር ዘሰክፈኒ ብዙሓት ዕላላት ኣለዉኒ። ንቢኒ ቅድሚ ይቕረታ ሓቲተ፣ ደሓር ድማ ብዛንታይ ቀስ ብቐስ ከዕልሎ ምስ ውሽጠይ እናመደብኩ ገዛና በጻሕኩ። ማዕጾ ከፊተ ገዛ ምስ ኣተኹ ረቦ ሓወይ ኣይጸንሐንን። ኣብ ገዛ ከም ዘይነበረ ማኪና ኣብ ካንሸሎ ብዘይ ምንባራ እየ ፈሊጠ። ረቦ ሓወይ እንተዝጸንሓኒ ናብ ሓደ ጽምው ዝበሎ ቦታ ክወስደኒ እሞ ንፋስ ክህረም እየ ደልየ ነይረ። ንውሽጢ ገዛ ክኣቱ ሳእነይ ከውጽእ ክብል ኳሕኳሕ ዝብል ድምጺ ማዕጾ ካንቸሎ ሰማዕኩ። ከይደንጎኹ ከይደ እንተኸፈትክዎ ቢኒ ኣብ ኣፍ ደገ ደው ኢሉ ግዳ ኣብ ገጸይ ገለ ዝተፈልየ ነገር ርእዩ ኣብ ገጹ ሻቕሎት ይረአ ነበረ። ደሓን ዲኺ ራህዊት? ደሓን እየ ቢኒ። ከመይ ቀኒኻ? ብኢዱን ብእግሩን መጺኡ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ተተሰብረ ናይ ተስፋኺ መንገዲ ዝወስደኪ።